ኣብ ዝሓለፈ 22 ናይ ናጽነት ዓመታት ንኡስ ዞባ ድባርዋ ብዝተሰላሰለ ዓበይቲ ልምዓታዊ መደባት እቲ ንኡስ ዞባ ኣብ ኩሉ መዳያት ዓቢ ገስጋስ ከም ዘመዝገበ፣ እዚ ድማ ኣብ ምዕባለ መነባብሮ ህዝቢ ልዑል ኣስተዋጽኦ ከም ዝገበረ ኣመሓዳሪት እቲ ንኡስ ዞባ ወይዘሮ ልኡል ኣስራት ሓቢራ። ኣገልግሎታት መጓዓዝያን መራኸቢታትን ብዝምልከት ወይዘሮ ልኡል ዝበዝሓ ዓድታት እቲ ንኡስ ዞባ ብጽርግያ ክራኸባ ከም ዝኸኣላ፣ ኣገልግሎት ተንቀሳቓስን ቀዋምን ቴሌፎናትን ከም እተዘርግሐ፣ ከምኡ እውን ስሉጥ ኣገልግሎት ፖስታ ከም እተዋደደ ብምጥቃስ፣ እዚ ኣብ ምምሕያሽ መነባብሮ ልዑል ተራ ይጻወት ከም ዘሎ ገሊጻ። ዘመናዊ ርእሰ ውጥን ዝተዋደደላ ከተማ ድባርዋ ብርክት ዝበለ ዘመናዊ መንበሪ ኣባይቲ፣ ከምኡ እውን ከም ትካል ፕላስቲክ፣ ሰፍነግ፣ ፓስታ፣ ማይ ጋዝ፣ ብሽኮትን ኣረቅን ዝኣመሰሉ ኣፍረይቲ ትካላት ዝተሃንጹላ ማእከል ኢንዱስትሪ ኮይና ምህላዋ ብምጥቃስ ድማ፣ እዚ ምስ ዘሎ እኹል ቀረብ ዝስተ ማይን ሓይሊ ኤሌክትሪሲቲን ኣብ ምዕባለ እቲ ከባቢ ዝገብሮ ኣበርክቶ ብቐሊል ከም ዘይግመት ኣብሪሃ። ንዝርግሐ ኣገልግሎት ኤሌክትሪሲቲ ኣብ ዓድታት ብዝምልከት ድማ ወይዘሮ ልኡል ድሮ ትሽዓተ ዓድታት ተጠቀምቲ ኮይነን ምህላወን ናብ ካልኦት ዓድታት ንምዝርግሑ ድማ እቲ መስርሕ ይቕጽል ከም ዘሎ ኣነጺራ። ቅድሚ ናጽነት ዝስተ ማይ ሰብን ጥሪትን ንምርካብ ነበርቲ ክሳብ 5 ሰዓታት ብእግሮም ክጓዓዙ ይግደዱ ከም ዝነበሩ ብምዝካር ድማ፣ ሎሚ ነዚ ጸገም እዚ ፈቲሖም ንዘመናዊ ልምዓት ሕርሻታት ዘበርክቱ ዘለዉ ሓያሎ ዲጋታት ተሰሪሖም ከም ዘለዉ ገሊጻ። ንሱታፈ ህዝቢ ኣብ ልምዓታዊ ንጥፈታት ኣመልኪታ ድማ፣ ኣመሓዳሪት ንኡስ ዞባ ድባርዋ ወይዘሮ ልኡል ኣስራት፣ ኣብ ምዕቃብ ማይን ሓመድን፣ ምጽጋንን ምስራሕን ዲጋታትን ጽርግያታት፣ ምጽጋን ኣብያተ ትምህርትን ምስራሕ ቀጽርን ዝምስገን ንጥፈታት ከም ዘሰላሰለ ብምሕባር፣ ኣድማዕነቱ ተራእዩ ዘሎ ኣብ መጻኢ ብዝተሓየለ መደብ ክቕጽል ምዃኑ ኣብሪሃ። ካብ ኣብነታውያን ኣልማዕቲ ኣቶ ተስፋይ ቃልኣብን ኣቶ ሓድጉ ሰመረን ብወገኖም፣ ድሕሪ ናጽነት ኣብ ከባቢኦም ዝተሃንጻ ዲጋታትን ራህያታትን ተጠቂሞም ሳላ ዝጸዓሩ፣ ርቡሕ ምህርቲ ክረኽቡን መነባብሮኦም ከመሓይሹን ከም ዝበቕዑ ኣብሪሆም።